ሰላም ተኸታተልቲ ነዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ እየ ሒዘልኩም ቀሪበ ዘለኹ። ንሪኣ ኣርእስቲ ዝምታ ወይ ስርቂ ብሽም ኦንላይን ቢዝነስ እያ ክትብል። መቸም ብዘይ ምግናን ብዙሕ ግዜ ብተደጋጋሚ ዝተፈላለየ ዓይነት ኦንላይን ቢዝነስ ዝረኣይዎ ኣሕዋትን ኣሓትን ሼር ይገብሩለይ እዮም ንዓይ። እዛ ቢዝነስ እዚ ከመይ ይመስለካ? እንታይ ትብሎ? ቅቡል ዶ ኸውን? ውጽኢታዊ ዶ ኸውን? ከምዚ ይብሉኒ ኣለዉ፣ ሓወይ፣ መሓዛይ፣ ዓርከይ፣ ዝተፈላለየ እናበሉ ብዙሓት ሰባት እዮም ዝመጹኒ። ንኹሎም ንኽምልሰሎም እውን ከጋንን ኣይደልን፣ የስልችወኒ ሓደ ሓደ ግዜ። ምኽንያቱ ቅድሚ ሕጂ እውን ቪድዮ ገይረ ነይረ፣ ግን እኹል ኣይኮነን። ኣይ ቲንክ በቃ እቲ ሰብሲ፣ ካብ ጌጋናስ ክንምሃር ኣይንኽእልን ኢና። ስለዚ እዛ ኣርእስቲ እዚኣ ደጊመ ሓደ ንእሽተይ መልእኽቲ ክህበላ ደልየ ኣለኹ። ምኽንያቱ ለንቀነ ጥራይ ሓደ ቢዝነስ ድዩ ዋላ ክልተ ድዩ ሰለስተ ቢዝነስ መጺእኒ፣ እቲ ሓደ ግን ብጣዕሚ እውን ገሪሙኒ ንዓይ ማለት እዩ። ሕጂ ኣብዚ ክንሪኦ ዘለና ስለምንታይ እዩ እዚ መልእኽቲ እዚ ብተደጋጋሚ ዝመጸና ዘሎ? ከምዚ ዓይነት ቢዝነሳት ብተደጋጋሚ ሰብ ዘጋጊ ዘሎ ስለምንታይ እዩ እንተ ኢልና፣ መጀመርያ እቲ ሽፋን ብኡ ተሸፊኑ ዝመጽኦ ዘሎ እንተ ርኢና፣ ለውጢ ኣብ ዓለምና ኣሎ። ዲጂታል ሬቮሉሽን ይካየድ ኣሎ። ዓለምና ሞር ዲጂታላይዝድ፣ ሞር ኦንላይን እናኾነት ትመጽእ ኣላ። እዚ እቲ ኩሉ ዘይክሕዶ ሓቂ እዩ። እቲ ሕቶ ግን ነዚኣ ሽፋን እዚኣ ተጠቂምካ ዝተፈላለየ ነገራት ብኣ ጎልቢብካ ክትሸይጥ ምፍታን ግን ኣዝዩ ልሙድ እናኾነ ክመጽእ ጸኒሑ ጥራይ ደየለ፣ ክመጽእ ጸኒሑ ጥራይ ደይኮነሲ፣ ብፍላይ ምስ ኮቪድ ኣብ ዝለዓለ ደረጃ ናይ ሸቐጥ ተቐይሩ ኣሎ። ስለዚ ነቲ ዘሎ ለውጢ ከም ጉልባብ ተጠቂምካ፣ ኩሉ ነገር በቃ ኦንላይን ዲጂታል ቢዝነስ እናበልካ ንሰብ ኣብ ዝፈትዎን ዝርድኦን ዘይርድኦን ከተእትዎ ምፍታን ዳርጋ መዓልታዊ እናረኣናዮ ንኸይድ ዘለና ነገር እዩ። ንዓኹም እውን ሓድሽ ኣይመስለኩምን ኣይመስለንን፣ ንዓይ እውን ሓድሽ ኣይኮነን እዚ ቶፒክ እዚ። ሶ ስለምንታይ እዩ እዚ ነገር እዚ ብተደጋጋሚ ዝመጸና እሞ ንብዙሓት ዘታልል ንዝብል፣ ኣብ መጀመርያ ኣብ ዘይንቅሓት ናይ ሕብረተሰብና እዩ ዝወድቕ ኢለ እየ ዝኣምን ኣነ። ምኽንያቱ ኣብዚ ግዜ እዚ ሰባት ንኸይነቕሑ ዝመረጹ ሰባት እውን ኣለዉና እዮም። ስለምንታይ እየ ከምኡ ዝብል? ኣብዚ ክፍለ ዘበን እዚ፣ 21 ክፍለ ዘበን፣ ብፍላይ ካብ ምዕቡል ዓለም እናነበርካ ከለኻ ዘድልየካ ሓበሬታን ፍልጠትን ክትወስድ ዘይምድላይ ምርጫ እዩ። ስለ ዘይብልካ ኣይኮንካን። መጽሓፍ ስለ ዝተሳእነ፣ ተንብቦ ስለ ዝሰኣንካ፣ ትመሃሮ ስለ ዝሰኣንካ ኣይኮንካን። ስለ ዝመረጽካዮ እዩ እቲ ዘይንቅሓት። ሓደ እቲ ዘለካ ንቅሓት ወይ ከዓ እቲ ዘይንቅሓት ንቅሓት ኮይኑ ዝስምዖ ሰብ እውን ኣሎ። ዘይንቁሕ ክነሱሲ ኣዝዩ ንቁሕ ኮይኑ ነፍሱ ዝቖጽራ ሰብ እውን ኣሎ። ምኽንያቱ ያ እቲ ሶሻል ሚድያ እንታይ ዓይነት ትኽተል ክትፈልጥ ኣለካ። ብናይ ዘይጠቕመካ ኮንተንትሲ ዶክተር ዝገብሩኻ ሶሻል ሚድያ ማዕከናት ኣለዉ። ክትጥንቀቕ ኣለካ። እንታይ ዓይነት ኮንተንት ኢና ንሰምዕን ነንብብን ንመሃርን ዘለና ክንርኢ ኣለና። ምኽንያቱ ብዙሕ ሓበሬታ ስለ ዝሰማዕካ ብዙሕ ትፈልጥ ማለት ኣይኮነን። ፍልጠት ማለት ንዓኻ ኣብ ህይወትካ ለውጢ ከምጽኣልካ ዝኽእል ወይ ድማ ንቕድሚት ከሰጉመካ ዝኽእል ምስ ዝኸውን እምበር፣ ፈሊጥካዮን ከይፈለጥካዮን ሓደ ዓይነት ህይወት ተለካ ኮይኑ፣ ኣይ ቲንክ ሓበሬታ ኢኻ ሒዝካ ዘለኻ እምበር ፍልጠት ዝሓዝካ ክብሎ ኣይክእልን እየ ኣነ። ኖውሌጅ ወይ ከዓ ዊዝደም ነቲ ዝፈለጥካዮ ኣፕላይ ጌርካ ተጠቂምካ ህይወትካ ክትልውጥ እንተኽኢልካ ኢኻ ፍልጠት ሒዝካ ዘለኻ ክበሃል ዝኽእል ይብል ኣነ። ስለዚ እቲ ዘይንቅሓት ዘለና ንሓደ ካብቲ ሓደ ፈሊና ንኽነለሊ ኣይንኽእልን። ካብ ትማሊ ዘጋጠመና ንሎሚ ኣላሊና ስለምንታይ ከምዚ ኮይኑ እዚ እንታይ እዩ ክንብል ኣይንኽእልን ኢና። ብመሰረቱ እቲ ጌጋ ካበይ ዘሎ? ኦንላይን ቢዝነስ እንታይ ምዃኑ ኣብ ዴፊኒሽን ጌጋ ኣለና። ኦንላይን ቢዝነስ እንታይ ማለት እዩ ክንሪኦ ደጊምና። እንታይ ማለት እዩ? ኖርማሊ ቢዝነስ ቀደም ድኳን ድዩ፣ ሆቴል ድዩ፣ ሬስቶራንት ድዩ፣ it doesn't matter what። እዚ ትካል እዚ ንብረት ወይ ሰርቪስ ይቕርብ እሞ ንዕኡ ሂቡካ ወይ ንብረት ሂቡካ ወይ ሰርቪስ ሂቡካ ከም ግብረ መልሲ ገንዘብ ትህቦ። እዚ እዩ ቢዝነስ ዝበሃል። ገለ ነገር ፈቲሕካሉ፣ ገለ ነገር ሂብካያ፣ ገለ ነገር ጠቒምካያ፣ ናይቲ ዝጠቐምካዮ ግዜን ጉልበትን ስራሕን ድማ ገንዘብ ትከሓስ። This is what's called business። ስለዚ ኦንላይን ክኸውን ከሎ እቲ ቢዝነስ ሕጂ እንታይ እዩ ዝኸውን? ልክዕ ነዚ ብዲጂታል ፎርማት ይገብሮ። ቀደም ኣብ ድኳን ኬድካ ብኣካል ገንዘብ ባጤራኻ ረኪብካ ንብረት ክትወስድ ከለኻ ወይ ድማ ኣብ ሬስቶራንት ኮይንካ መግቢ በሊዕካ ገንዘብ ክትከፍል ከለኻ ክኸውን ከሎ፣ ናይ ሎሚ ግን ዲጂታል ክኸውን ከሎ እቲ ኣቅሓ ብኦንላይን ምስ ከፈልካዮ ይመፀካ ንገዝኡ፣ ንገዛኻ ማለት እዩ። ትጥቀመሉ፣ ትሰርሓሉ ማለት እዩ። ወይ ድማ ኦንላይን ሬስቶራንት እንተኾይኑ ከዓ ገንዘብ ትኸፍል፣ እቲ መግቢ ንገዛኻ ዴሊቨርድ ይኾነልካ ማለት እዩ። ወይ ሰርቪስ እንተኾይኑ ድማ፣ ትምህርቲ እንተኾይኑ፣ መምህር ኮፍ ኢሉ ዝምህረካ እንተኾይኑ፣ ኦንላይን ትምህርቲ እንተኾይኑ ድማ እቲ መምህር ብዲጂታል ሚድያ ገይሩ፣ ብቪድዮ ድዩ ብካልእ ገይሩ ይምህረካ። ስለዚ ኦንላይን ቢዝነስ ልክዕ እቲ ትፈልጥዎ፣ እቲ ንፈልጦ ቢዝነስ እዩ። ጥራይ ቻነል ይቀይሩ ዘሎ። ቻነል እንታይ ማለት እዩ? እቲ ቀደም ሰብ ንሰብ ተራኺቦም ዝገብርዎ ዝነበሩ ሕጂ ብቴክኖሎጂ ተሰንዩ ብሕቡእ ኮይኑ ክግበር ዝኽእል ማለት እዩ። እዚ ማለት ግን ኦንላይን ቢዝነስ ኣቕሓ ከይገዛእኻ፣ ኣቕሓ ከይሸጥካ፣ ዝኾነ ነገር ከይተለዋወጥካ፣ ትጥቀመሉ ኣቕሓን ትጥቀመሉ ሰርቪስን ዘየለ ከሎ ገንዘብ ትኸፍል እንተለኻ ክርዳእካ ክኽእል ኣለዎ። It's simple። ንምንታይ ኢኻ ትሸይጥ ዘለኻ ወይ እንታይ ኢኻ ትገዝእ ዘለኻ ትፈልጥ ኣለካ። ካልኣይ፣ እዚ ንብረት ጽቡቕ እዩ፣ ክጠቅም ይኽእል እዩ እንተኢሎምካ፣ መጀመርያ ቅድሚ ናብ ሓውኻ ወይ ናብ ሓፍትኻ ቅድሚ ምሻጥካ እቲ ንብረት ንስኻ ክትጥቀመሉ ትኽእል ዶ? ሕልናና ክንሓትት ኣለና። ኣነ ብዙሕ ሰብ እዩ ኣብ ኔትወርክ ማርኬቲንግ ኣብ ካልእ ንኽኣቱ ዝሓተኒ። ኩሉ ግዜ እታ ዝጥቀመላ ፕሪንሲፕል ግን ወይ እታ ኣነ ዝጥቀመላ ሲስተም እንታይ እዩ ዝብል? እቲ ንብረት ንሶም ዝሸጡለይ ዘለዉ ኣነ ከም ጆርጆ ክጥቀመሉ ይኽእል ዶ? ኣብ ጸገመይ ክጥቀመሉን ሽግረይ ክፈትሓሉን ይኽእል ዶ? የስ እንድሕሪ ኮይኑ ክሰርሓሉ ይኽእል እየ። ክሳብ ሕጂ ግን የስ ዘብለኒ ምኽንያት ኣብ ንብረት ኣይረኣኹን። ስለዚ እቲ ዝመጽእ ንብረት ኣነ ዘይጥቀመሉ እንተኾይነ፣ ኣነ ኣብ መዓልታዊ ህይወተይ ዘይጥቀመሉ ከመይ ገይረ ካልኦት ኣሕዋተይ ክጥቀምሉ ይኽእሉ ኢለ ግምት ወሲደ ክሸጦ እኽእል። ስለዚ ቁሩብ ሕልና ክንገብር ኣለና። እቶም ንሸይጥ ዘለና፣ ኣነ ንነብሰይ ዝጥቀመሉን ዝዓብየሉን ዘለኹ እሞ ብውጽኢት ናቱ ዝዓገብኩሉ እንተኾይኑ፣ ሜይቢ ክትገብሮ ትኽእል ኢኻ። ተዘየለ ንስኻ ዘይትጥቀመሉ እሞ ኸዓ ሓውኻን ሓፍትኻን ድማ ኣብዛ ህይወቶም ክጥቀምሉ ዘይክእሉ ምዃኖም እናፈለጥካ ከለኻ ናብኡ ትእትዎም እንተለኻ፣ ምናልባት እዚ እውን ጌጋ እዩ። ብክልቲኡ ወገን ንቕሓት ከድሊ እዩ። ካልኣይ ትህኪት። ኣብ ከምዚ ጸገም ዝእትወና ዘሎ ትህኪት እዩ። ብኸመይ ትህኪት ክትብሉኒ ኢኹም። እቲ ዘድሊ ነገር ዕሙቕ ኢልና መጽናዕቲ ወሲድና ተማሂርና ክንፈልጦ ስለ ዘይንደሊ፣ በቋራጭ ከይፈለጥና ገንዘብ ክንረክብ ንደሊ። እዚኣ ድማ እንታይ ይብሉ? ህኩይ ሰብ ከይዱ ሽቓቕ ከይሸይን ክጠርጥን ክፈስን ይውዕል ይብሉ። ስለምንታይ? ሓፍ ክብል ስለ ዘይደሊ። ልክዕ ከምኡ ድማ ፈሊጥና እንታይ እዩ ንዑ ጽቡቕ ጌርና ግዜ ወሲድና መጽናዕቲ ጌርና ሓቲትና መልሲ ክንረክብ ክንዲ ንጽዕር፣ በቲ ዝበልዎ ሃሰሰ ለባም፣ በቲ ዝሃቡና ፕሮፓጋንዳ ኣሚንና ሓንቲ ንሕና ናትና መጽናዕቲ ከይገበርና ናብ ሰባት ከነሕልፎ ንጅምር ነቲ ስራሕ። እዚ ኸኣ ፌር ኣይኮነን፣ ጌጋ እዩ፣ ሃሳዪ ድማ እዩ፣ ምስ ግዜ ክንሪኦ ከለና ማለት እዩ። ስለዚ እዚኣ እውን ክንጥንቀቐላን ከነስተውዕለላን ዘለና ኢና። ዘድሊ ትምህርቲ ክንወስድ ክንክእል ኣለና። ድሕሪኡ በቋራጭ ክትህብቲ ምፍታን። ብዙሓት ሰባት በቋራጭ ጌርና ኣብ ስደት ኣብ ዝተፈላለየ ቦታታት በጺሕና ኣለና። ልክዕ ከምኡ ድማ በቋራጭ ክትህብቲ ምፍታን ስታይል ኮይኑ ኣሎ ሎሚ። እቲ ሓቀኛ መንገዲ ግን ከምኡ ኣይኮነን። በቋራጭ ክትህብትም ዝከኣል ኣይኮነን። ስለምንታይ በቋራጭ ክህብትም ዝደሊ ሰብ? በቲ ቅኑዕ መንገዲ ክኸይድ ትዕግስቲ ስለ ዘይብሉ። ስለዚ ኩሉ ግዜ the same ጌጋ ሕጂ ምፅኦም ሓደ ኔትወርኪንግ ካምፓኒ መፂኡ ፀኒሑ ንብዙሓት ምስ ኣታለለ ይጠፍእ። ኣይጠፍእን እዩ ግን ሓድሽ ሞዴል ቀይሩ ይመፅእ። ስለዚ ሰለስተ ሰባት እቱሞ ክንድዚ ክትወሃብ ኢኻ። እንታይ ስለ ዝገበርኩ እየ ክወሃብ? እንታይ ስለ ዝገበርኩ? ንብረት ድየ ሸይጠ? ሰርቪስ ድየ ሸይጠ? እንታይ እዩ እቲ ሰርቪስ ከ? ነቲ ዘምፅኦ ዘለኹ ሓወይ ከ እንታይ እዩ ክጥቀም ንሱ? ድሕሬኻ ሰብ ምስ ኣምፃእኻ ክትከስብ ኢኻ እንተኢልካዮ፣ እንተደየምፅኡ ከ እንታይ ክረክብ? ኣይረክብን ማለት እዩ። ስለዚ ስርቂ እዩ እዚ። ወይ ድማ ሰብ እዩ ዝሸይጥ ዘሎ። ሰብ ምስ ኣምፀአ ዝኾነ ንብረት ዘይጥቀምሉ ሰርቪስ ዘየለ ሰብ ጥራይ ከምፅእ እንድሕር ኮይኑ ሰብ እዩ ዝሸይጥ ዘሎ ማለት እዩ። ነቶም ኣሕዋትካ ትሸጦም ኢኻ ዘለኻ። ናቶም ገንዘብ ወሲድካ ናብቲ ሓዊ ትድርብዮም ኣለኻ። ስለዚ ሕልናዊ ስራሕ የድሊ እዩ። እዚ በቋራጭ ገንዘብ ክመፅእ ኣይክእልን እዩ። ከይረሃፅካ ከይደኸምካ ገንዘብ ኣይመፅእን እዩ። የስ፣ ስማርት ወርክ ዝበሃል ኣሎ። ብቴክኖሎጂ ተጠቂምካ ብዙሕ ነገራት ክትገብር ትኽእል ኢኻ። ግን እቲ ፕሪንስፕል ሓደ እዩ። ንኣብነት ድኳን ጌርካ ኣብ ከባቢኻ ኢኻ ትሸይጥ፣ ኦንላይን ቢዝነስ ጌርካ ኣብ ሙሉእ ዓለም ኢኻ ትሸይጥ። እንታይ ኢኻ ግን ትሸይጥ? እሳ ክትፈልጥ ኣለካ። ንኣብነት ኦንላይን ሾፕ ኣለና። ንብረት ካብ ዝተፈላለየ ሃገራት ካብ ዝተፈላለዩ ሰባት ደልየ ክሽየጥ ዝኽእል ንብረት ካልኦት ሰባት ዝገዝእዎን ብፅቡቕ ዝጥቀምሉን ዘለዉ ንብረት ርኤ፣ ዝያዳ ንባዕለይ እውን ዝጥቀመሉ ዘለኹ ንብረት ርኤ ናብ ሰብ የምፅኦ። እቲ ንብረት ድማ ናብ ሰባት ተሸይጡ ዝለዓለ ውፅኢት ከምፅእ ይኽእል። ብቕልል ዝበለ ኣብነት ክበኩም፣ እዚኣ ንብረት እዚኣ፣ እዚኣ ንብረት እዚኣ ኣነ ተድልየኒ ነይራ። ቴሌፎን መቐመጢት እያ። ቴሌፎንካ ኣብዚ እንተቐሚጥካያ፣ ኣብ ዝደለኻዮ ክሽነ ዲኻ፣ ኣብ ገለ እናሰራሕካ ከለኻ ኣይትወድቀካን እያ። እዚኣ ንብረት እዚኣ ኣገዳሲት ስለ ዝኾነት፣ ኣነ ደልየ ረኺበያ ኦንላይን፣ ኦንላይን ክሸጣ ይኽእል እየ። ምኽንያቱ ኣብ ዝኾነ ድኳን ክትረኽባ ኣይትኽእልን ኢኻ። ስለዚ ኦንላይን ቢዝነስ ዝበሃል ኣብ ፕሪንሲፕል፣ ኣብቲ ውሽጢ እንድሕር ኣቲና፣ ንብረት ንሰብ ክጠቅም ዝኽእል ደሊኻ፣ ንሰባት ክጠቅም ዝኽእል ኣላሊኻ፣ ብኦንላይን ጌርካ ናብ ዝተፈላለዩ ሰባት ከም ዝኸይድ፣ ክንዲ ድኳን ከፊትካ ዘይኮነስ፣ ዌብሳይት ዲዛይን ጌርካ፣ ዋጋታት ኣብኡ ጌርካሉ፣ ሰባት ኣብ ኣሜሪካ ኮይኖም፣ ኣብ ኤውሮጳ ኮይኖም፣ ኣብ ካናዳ ኮይኖም ክገዝኡልካ ዝኽእሉሉ ዕድል ምፍጣር። እዚ እዩ ኢ-ኮመርስ ወይ ከዓ ኦንላይን ቢዝነስ ኣቕሓ ትሸይጥ ተኾይንካ። ወይ ድማ ኣብ ኮርሳተይ እንተሪኢኹም፣ ትምህርቲ ድማ ንሰባት ክሕግዝ ዝኽእል፣ ብዝተፈላለየ መንገዲ ህይወቶም ከስተኻኽልሉ ዝኽእሉ ዝበልኮ ትምህርቲ እውን ቀሪበ ኣለኹ። እዚ ኸዓ ሰርቪስ ኦንላይን ቢዝነስ ይበሃል ማለት እዩ። ስለዚ ኦንላይን ቢዝነስ ዝበሃል ብልክዕ ንሰብ ዝጠቅም ነገር፣ ንሰብ ክሕግዝ ዝኽእል ነገር፣ ንሰብ ክጠቕሞ ዝኽእል ነገር ብምሃብ፣ ትራንዛክሽን ብምግባር ዝመጽእ ገንዘብ እምበር፣ ሰባት ኣምጺኻ፣ ሰባት እቲኻ፣ እንታይ ይጥቀሙ ኣለዉ ከይፈለጥካ ናብኦም ኣብጺሕካ ዝግበር ቢዝነስ ኮይኑ ኣይስምዓንን እዩ። ክህሉ ይኽእል እዩ። ኩሉ ፈልጦ ይብለኩም ኣለኹ፣ ናይ ኩሉ ክኢላ ይብለኩም ኣለኹን ኣነ። ኣነ ዝደሊ ዘለኹ ግን ከነስተውዕል ክንክእል ኣለና። እቲ ሓቀኛ ኦንላይን ቢዝነስ ናይ ግድን ክንመሃሮ ኣለና፣ ክንፈልጦ ኣለና። ከመይ ጌርና ክእለታትና ይኹን ንብረታት ኣብ ካልእ ዘሎ ናብ ዕዳጋ ነቕርቦም ክንፈልጥ ክንክእል ኣለና። ምኽንያቱ ፍሉይ ክእለት ተለካ ብኸመይ ኦንላይን እቲ ናትካ ክእለታት ናብ ዕዳጋ ተቕርቦ ሓደ ዓብዪ ኮንሰፕት ንግዜ ንዓለምና ዝቕይር ዘሎ ኮንሰፕት፣ ወይ ድማ ብኢድካ ትሰርሖ ንብረት ተለካ ዝኾነ ነገር ከመይ ጌርካ ንዑ ኣብ ገዛኻ እናሰራሕካ ብኦንላይን ናብ ሙሉእ ዓለም ክሸጦን ከተከፋፍሎን ትኽእል ምፍላጥ ናይ ግድን ዘድልየና እዩ። እዚ ግን ምስዚ ብዙሕ ኣብ ሕብረተሰብና ዝመጽእ ዘሎ ዘጋጊ መንገድታት ሓደ ኣይኮነን። ስለዚ ከይተሃከና እቲ ሓቀኛ መንገዲ ንኽንፈልጦን ንኽነለልዮን ንኽንነቅሓሉን ክንብገስ ኣለና። ግዜ ክንወስድ ኣለና። ገንዘብ ክንከፍል ኣለና ንኽንመሃር። ተማሂርና፣ ፈሊጥና፣ ኣለሊና እንተኣቲናዮ ህይወትና ክቕይረና እዩ። ብርግጽ ህይወትና ትቕየር፣ ዓለምና ትቕየር ኣላ፣ ህይወትና እውን ምስኡ ክቕየር ይኽእል እዩ። እንተዘየለ ኣብ ተደጋጋሚ the same ጌጋ፣ ሕጂ ይመጽእ፣ ጸኒሑ ይመጽእ፣ ጸኒሑ ይመጽእ፣ ጸኒሑ የቖስል፣ ጸኒሑ ይቐትል። ከምዚ እንድሕሪ ኮይኑ ግን ዋላ ሓንቲ ለውጢ የብሉን። በቋራጭ ገንዘብ የለን። ደዊሉ ንዓ ጆርጆ ገንዘብ ክበካ እየ ዝበለኒ ክሳብ ሎሚ የለን። ደዊሉ ገንዘብ ሓውለለይ ዝብሉ ይርኢ ኣለኹ። እዚ ብኩሉ መንገዲ ኣሎ። ደዊሉ ብቐሊሉ ገንዘብ ክህበካ ዝኽእል ሰብ የለን፣ ኣይነበረን። ገንዘብ ደኺምካን ውፅኢት ዘለዎ ነገር ኣብ ዕዳጋ ኣቕሪብካ ዝመፅእ ግንዖ እምበር ብዋጋ ብዋዛ ብምትላልን ዝመፅእ ነገር ኣይኮነን። ይመፅእ እንድዩ ግን ቅኑዕ ኣይኮነን ኢና ንብል ኣለና። ስለዚ እዚ ዘሎ ጫውጫው ናይ ኦንላይን ቢዝነስ ከነስተውዕል ኣለና። እንታይ እቲ ንብረት ንዓይ ይጠቕመኒ ድዩ? ንሓወይ ከምፅኦ እንተኮይነ ከ ይጠቕሞ ድዩ? ንኣብነት ኣብ ሱፐርማርኬት ፅብቕቲ ንብረት ተርእየ ኣነ ደስ ትብለኒ እሞ ንሓፍተይ ተድልያ እንተኮይና፣ ሄይ ኣብዚ ላ ንብረት ንዕ ውሰድያ እዚኣ ተድልየካ ክብላ ይኽእል እየ። ገበን ዝበሃል የብሉን፣ ጌጋ የብሉን። ግን እታ ንብረት ኣነ ዝጥቀመላን ትጠቅም ትኽእል ምዃና ምስ ፈለጥኩ እየ እምበር ንባዕለይ ዘይጥቀመሉ፣ ንባዕለይ ክጥቀሞ ዘይደሊ፣ ኣብ ገዛይ ዘይጥቀመሉ፣ ንኻልኦት ሰባት ክጥቀሙሉ እዮም ኢልካ ክሸጦም ግን እዚ ቅኑዕ ኣይኮነን። ሕልና ክንገብር ኣለና፣ ክንጥንቀቕ ኣለና። እቶም ንሸይጥ ዘለና፣ እቶም ንገዝእ ዘለና ድማ ክንልብም ኣለና እናበልኩ እዛ መልእኽቲ እዚኣ ኣብዚ ክዛዝም እየ። ናይ ብርግጽ ናይ ኩልና ምስትውዓልን ናይ ኩልና ተበግሶታትን ጥንቃቐን ዘድልዮ እዩ። ተዘየለ ኣብዚ same circle ክንነብር ኢና፣ ክንጉዳእ ኢና፣ ጽቡቕ ድማ ክኸውን ኣይኮነን እናበልኩ ናይ ሎሚ ሓጻር መልእኽቲ ናይዚ ኦንላይን ቢዝነስ ኣብዚ ወዲአ ኣለኹ። ናትኩም ፊድባክ ከም ወትሩ ኣብ ውሽጢ ኣብ ታሕቲ ኣብ ኮሜንት ክጽበየኩም እየ። ምናልባት ናትኩም ርእይቶ ካልእ ተኾይኑ፣ ናትኩም ተመክሮ እውን ኣብ ታሕቲ ንኻልኦት ሰባት ሓግዙ፣ ንስኻትኩም እውን ትፈልጥዎ ንገርዎም እናበልና ንኻልኦት ሰባት እውን ምናልባት ክትሕግዞም ስለ ትኽእል እዛ ቪድዮ እውን ሼር ግበሩሎም እናበልኩ መልእኽተይ ኣብዚ ይዛዝም። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ቻው።